أرست زينام قدماء منستر أبي أحمد استتحاز بجت عمت كبابي 9 مليون هكتار زخون مريت سرناي كفري كبلو تزاريبو انتاوي سلطانة إثيوبيا مسبر بحري استأساسر منبارو موران تاريخ غليزوم بريزيدنت أمريكا دونالد ترامبن بريزيدنت تشاينا شي جين بينغن أب دبوب كوريا بستفرالي زعباتات أمتز جبرزت الساليتوم سلام طعنا بلي زخوركم تملكتنا كمي تمسيول كساعات حدا خوينو كم تلمود مقد زينا حيزنا مزينا لنا زيناتات ندامراحكم ساهم صدنا انا ابراهيم فسام فلما بحصرت زيناتات كنجمر قداماي منستر ابي احمد اب استتحاز بجت عمت كاب 8.5 كساب 9 مليون هكتار اب زخون مريت سرناي كفري كبلو تزاريبوم ثم قداماي منستر اب زوا مبراق شوا كيدي اتاخا سرناي كرمتي بمعزاب سرحتي لمعات سرنا حقاي اجميروم قداماي منستر ابي احمد تي عوده تملكيتهم ابزهبو حساب ببركي حجر اب وان كرمتي 4.5 مليون هكتار مريت زخون بسرناي كم استشفنا بمغلاص اب وان حقاي ونته طنخيرو كم زقصليم تزاريبم زلوم እዚ ድማ ምስ ዓሚ ፍርያት እንትነጻጸር ኣዝዩ ዝበለጸ ከም ዝኸውን ትጽቢት ይግበር ቶም ቀዳማይ ሚኒስትር ኣብቲ ዞባ በዝገበሩ ውዕደት ካብ ስርናይ ብተወሳኺ ፍርያታት ባናና ፓፓየን ዓሳን ከም ዝተዓዘው ብምግላጽ ጥዕና ገንዘብን ሃፍትን ንምርካብ ከምኡውን ብውሕስና ምግቢ ርእስኻ ንምኻል ዝሕግዙ ከም ዝኾኑ ኣመላኺቱ እዩ ስግግር ገጸር ንምርግጋጽ ኣብ ዝሓለፉ ሒደት ዓመታት ብብርኪ ሃገር ልዕሊ 150,000 ፓምፕታት መስሐብ ማይ ናብ ስራሕ ኣትዮም እዮም ዝበሉቶም ቀዳማይ ሚኒስትር 10,000 ዝግመታ ትራክተራትን 1,000 ኮምባይነራትን ኣብ ስራሕ ከም ዝውዓላ እውን ተዛሪቦም በዚ ድማ ማሽን ናይ ምብዝሑ ጉዳይ እናወሰኸ ምምጽኡ ብምግላጽ ፓምፕን ትራክተራትን ካብ ወጻኢ ካብ ምታው ሓሊፉ ኣብ ውሽጢ ሃገር ምቕራብ ከም ዝተጀመረ ሓቢሮም ኣለዎም أب عود حرشة زمتلوتي إثيوبيا أب كرباوان كاب تحجزاينت كم توتزر يكبلو مكتل قدامي مستر تمسكن ترونه تزاريبهم قدامي مستر أبي حمدن كالوت لعلوت حلف تسرح منجستن أب كل الأوروميا زوبا مبرق شوا أتاخا خبا فريات سرناين لمعات سرناي مسنون عدت أكايدوم لهم أتي عدت أميتهم ريتهم زهابو مكتل قدامي مستر تمسكن ترونه أبتي زوبا زكايد زلو لمعات سرناي بانانان باباين تسفا زهبيلهم أتي لمعات قدامي مستر أبي حمد إثيوبيا حيلي سبن تفتراوي تأجان حزا ملمان أي جبان نزبال وبتكبر زرعي كم زخانون حبيرهم مقيار من نوابرون معباي مفراينة محبر السب قطر كل مداوي بلتقنا إثيوبيا أب حاطير أوان معواد زخل كم زخنا عفو قباي بايتو وكل تزبي تاقس عفو قليس أمالهم قداماي منستر أبي حمد تمالي بزوا مبرق شوا كل الأوروميا أتاخا خباب فريات سرناي كرمتي بمعزاب سرعة حرشة سرنا حقاي كم زجمرو زفلتيوم عفو قباي بيت مخري وكل تزبي تاقس عفو دحريتي عدت أب زهاب وريتو كم زبالو سرعة مقيار من نوابرو محبر السب قطر كل مداوي بلتقنا إثيوبيا بحاطير أوان معوات زخليوم أبزي بجت عمت منجستي بركز ولو عبايتن مهناز تلمو نبسراح كم زعاتو بمحبار مبزحتو محبر السب إثيوبيا هبا قطر كم زنبرن منجستي دما من نوابرو أب قطر زنبرو زيقاتات نمقيارن مفراينت نمعباين الناس راح كم زخنم عرد يوم
عمتاوي سلطنا كلتشحن عسر تشومنتن لعلو تمرارحة بارتي بلتسقنا يكايد اللهم اتي سلطنام بمرأيا نايم دمار منغستي مرأيا عودتات بزول مري حساب نزقصلو عسرت معلتتات كم زوهاب تحبيرو لهم اتي مرها قبري ناي امرارحة فلتات كلتن عقمن زحانصوز تفعل الرسا قدات زقربو اليوم عبتي سلطنا لعلي كلتا شح كاب فيدرالن كلاتن استوصاصو لعلو تمرارحة زساتفلو انتقون قلنا قلني تسلطنا عودت سرعة المعاد كايد مخانو تقاليزو لهم معد زينا حزوني قصل تملكتي حزدما بزرزر نابز حزنام زيناتاتي كحلفكم أب إثيوبيا زي تسالت حجر بوكل ممحاش ماكرو إيكونومي عبيت حجر كسالت كم مقبار حالفو زفر فاينانس كنقاقح غيريوم حفشاوي GDP بجت عمد كلتشحون عسر تشومنتن بخلت أهاز كعبي أب مقبار العلقدة كم زيصاوت وين تحبير لهم أبادي دمكان حلفو عمتات ماكرو إيكونومي إثيوبيا عدل سرح أب مفتار عداقا وسخ من نبابرو أب مرققع بروجكتات كسالوتو أب مقبار إنفستمنت أب مسحاب بفتناتات تحاتيرو تنحيم استداخمة متن إكسبورت وهلول شرفي وطعي قدلت بجت نقدي كونتروباند لمعات هاجر بزد اللبركي نخي سالت ان قطبة هاجر نخي محايشن انكفات كوينو تنحيم زوم تساقمات نمفتح منقستي هاجر بوكول ممحياش ماكرو إيكونومي نمكياد موسينم اتي ممحياش هاجر بوكول ماكرو إيكونومي استزابع قطبة إثيوبيا نمعراي نقدن إنفستمنتن ممحياش تودا داراي مفرياينت نمعباين وحس سرعات فاينانس نمرققاتن زعلمن تخون ازي دما أبي قطبة هاجر وتسيت زمزقبو كوينو ترايو ايو بلوت وغزي 170 بليون بر نبري منقست قبي بزي عمت 1 تريليون بر يتطبقال ስለዚህ ለውጥ አለ ማለት ነው አበዋን ለውጢ እቶት መንግስቲ ብር 170 ቢሊዮን ኔሮ ኣብዛ ዓመት 1 ትሪሊዮን ትጽቢት ይግባር ስለዚህ ለውጥ ሎ ማለት እዩ ካላይ ኤክስፖርት መምሕያሽ እዩ እዚ ድማ ልዑል ለውጢ ኣመዝጊቢ እዩ ኣብ 2016 ዓመተ ምህረት ሙሉ ኤክስፖርት ዝገበርናዮ ኣብዛ ዓመት ኣብ 4 ወርሒ ጥራሕ ኤክስፖርት ጌርና ረኺብናዮ ኢና ኢትዮጵያ ካብ ዘለዋ 23 ቢሊዮን ዶላር ዕዳ بريفورم مخنات كابرباتا كسابرباتا نتوحمويسة زتقع بليون دولار شغشغ دا تغيريو ازي عبي عاوتيو إثيوبيا أدان مخفال تقام يبلان انفستمنت وزاي بلوع البركي تسفاحفحيو أب عبيتي سوهافتي تخورت غيرنا نسرح بزبلنا يو مسارت بوزحات انفستمنت مسحاب تخايليو كتوا إثيوبيا بخل ممزني انترى بزدم ملكو سبرات إثيوبيا الناس أجنايو زركاب ممحياش هاجر بوكول ماكرو إيكونومي إثيوبيا كتسالنت زلوو عبيت هاجر كرقاقت كام مقبار بتوساخي زفر فاينانس كنقاقح أب مقبارون زلعالة قدا كمستسعوت يوزقلت የተደረገው የማክሮ ኢኮኖሚ ማሻሻያ እጅግ በጣም ታሪካዊ ነው ዝተሳለጠ መምሕያሽ ማክሮ ቁጠባ ብጣዕሚ ታሪካዊ እዩ ክሳብ ሕዚ ዘለዎ ፈጻጽማ ድማ ብጣዕሚ ዝበረታታ እዩ ሸርፊ ዕዳጋ ብዝተረጋግዐ እዩ ዝቕጽል ዘሎ ሸርፊ ወጻኢ ብብዙሕ ዝተረኸበሉ ዓመት መጠን ኤክስፖርት ብብዙሕ መንገዲ ዓብዪ ዕቤት እዩ ዘለዎ ኣብ ታሪክ ልዑል ኣታዊ ኤክስፖርት ዝተረኸበሉ ዓመት እዩ መጠን ቁጠባ ባንክታትን ዝህብዎ ልቓሕን ብልዑል ብርኪ እናወሰኸ እዩ ዘሎ ከውጭ ምንዛሪ አቅርቦት ረገድ ልዑል መጠን ሸርፊ ወጻኢ ንውልቀ ሰው ሃፍቲ ብሰፊሑ ምቕራብ ክኢልና ኢና በዚ ድማ ዕዳጋ ምርግጋዕ ይረአዩ ባለፈው አንድ ዓመት እንደተመለከትነው ኣብ ዝሓለፈ ዓመት ከም ዝተዓዘብናዮ መጠን ኤክስፖርት ኢትዮጵያ ብዝለዓለ ብርኪ ዓብዪ እዩ ከም ሃገር ኮነ ከም ባንኪ ውህሉል መጠን ሸርፊ ወጻኢ ንኸዓቢ ኣበርክቶ ገይሩ እዩ እቲ ዝተገብረ ምምሕያሽ ማክሮ ኢኮኖሚ ቁጠባ ዕቤት ኢትዮጵያ ኣብ ምስላጥ ዝለዓለ ግደ እናተጻወተ ይርከብ ጥንታዊ ስልጣነ ኢትዮጵያ ምስ በር ባሕሪ ዝተኣሳሰረ ምንባሩ ምሁራን ታሪክ ይዛረቡ
ንኢትዮጵያ በር ባሕሪ አልቦ ምግባር ኣብ ልዕሊ ሃገር ካብ መንጎ ዝተፈጸሙ በደላት ኩሎም ዝመዓራረዩ ዘይምህላው እውን ይግለጽ እዩ። ጌታቸው ዓለሙ መወዳእታ ቀዳማይ ክፍለ ዘበን ዝተርኣየ ዘበነ ምርኣይ ሓያልነት ኢትዮጵያ ዝኾነ መንግስቲ ኣክሱም ኣብ ዓለም ካብ መንጎ ዝነበራ 4 ሓያላን መንግስታት እዋን ከም ዝምደብ ጥንታዊ ታሪኽ ኢትዮጵያ ይመላኽት። ኢትዮጵያ ኣብቲ እዋን ካብ ምብራቃዊ ጠረፍ ሱዳን ክሳብ ሞቃዲሾ ኣብ ዝነበሩ ወደባታ መራኽባ ውቅያኖሳት ከባጽሓ ምንባረን መዛግብቲ ታሪኽ ይሕብሩ። አዶሊስ፣ ሚድር፣ ታጁራም፣ ዘይላ፣ ገበዛ፣ በርበራ ካብ መንጎ እቶም ወደባት ተረቋሕትዮም። እዞም በርታት ባሕራ ምስ ማሕበረሰብ ዓለም ዝተፈላለዩ ርክባት ካብ ምግባር ብተወሳኺ ካብ ውሽጢ ዓዲ ንዝለዓል እቲ ዝነውሐ መስመር ንግዲ ሲራራ መባፅሓት ነይሮም። ቻይና ፐርሺያ ወይ ድማ ናይ ሕዚ ኢራን ኢልና እንጽዋዓን ኢትዮጵያን ስልጣነ አክሱማዊት ተባሂሉ ዝጽዋዕ ከምኡውን ኢንድያ እየን ነይረን ኣብቲ እዋን ሓያላት ሃገራት ዝበሃላ። ስለዚ በሪ ባሕሪ ምንባሩ ወደባት ብምንባሩ ምኽንያት ኢትዮጵያ ኣዝዩ ገፊሕ ንግዲ እተካየድ ዝነበረት ሃገር እያ። መንግስቲ አክሱም ምስ ግዛኣታት ፊንቃውያን፣ ግሪካውያን፣ ቤዛንታይን፣ ሮማውያን፣ ግብፃውያን ምስ ህንዳውያንን ቻይናውያንን ልዑል ኢኮኖሚያዊ ርክብ ከም ዝነበሩ ይግለጽ። ብፍላይ ኢትዮጵያ ኣብቲ እዋን ወደብ አዶሊስ ስነ ሓርማዝ ከም መለዋወጢ ኣቑሑ ብምቕራብ ዝተፈላለዩ ኣልባሳት፣ ጠራሙዝ፣ ገይፃ መይፂ፣ ብርን ወርቅን፣ ነሓስ ከምኡውን ፅሬት ዘለዎ ማፅዋራት ኩናት ምስ ካልኦት ሃገራት ሰፊሕ ንግዳዊ ምልውዋጥ ትሰርሐሉ ምንባራ ዝዝከር እዩ። ኢትዮጵያ ኣብ ዘበነ መንግስቲ አክሱም ናይ ባዕላ መተዓዳደጊ ሳናቲም ሓቲማ እትጥቀም ብሕታዊት አፍሪቃዊት ሃገር ምንባራ መዛግብቲ ታሪኽ ይዝንቱ። አካባቢያችን አደገኛ ሰፈር ነው። ከባቢና ሓደገኛ መንደር እዩ። ካብ ታሪኽ ብዝብገስ ቅርሕንትን ብምኽንያት ዶብ ተሳገርቲ ርባታትናን ገሊኦም ኣብ ሓንቲ ለይቲ ተኒንና እንተንጠፍእ ተሓጓሶም ወሰን ኣይምነበሮን። ጸላትና በብእዋኑ ወራር ዝፍትኑልና ብሸነኻት ሰሜንን ምብራቕን ክፋል ሃገርና እዩ። ላዕለዋይነት ቀይሕ ባሕሪ ዘሰኣና ፖለቲካዊ ኣሰላልፋን ለውጢ ሚዛን ሓይልን ዓለም ውድቀት አክሱም ስዒቡ ኣብ ማእኸላይ ዘበን ዝተጣየሹ መንግስታት ኢትዮጵያ ከቢድ ጸቕጥታት ዲፕሎማሲ ንምትእንጋድ ተገዲዶም እዮም። ክሳብ መበል 13 ክፍለ ዘመን ዝጸንሐ መንግስቲ ዛጉዌ ኣብ ከባብታት ጠረፍ ካብ ኣዕራብ ኦቶማን ቱርኪን ኣብ ዝነበረ ምንቅስቓስ ምስፍሕፋሕ ኢትዮጵያ ገማግም ቀይሕ ባሕሪ ምሕላው ዝኸበዳን ብርክት ዝበሉ ውግኣት ዘተኣናገደትሉን እዋን ነይሩ። በአካባቢ በቆዳ ስፋትም ኣብዚ ከባቢ ብስፍሓት መሬት ይኹን ብበዝሒ ህዝቢ ዝመዓራረየና እኳ እንተዘይሃለወ ዝነበረና ተሰማዕነት ግና ምስ ዓሰብ ከይዱ እዩ። 70 ሚእታዊ ናይ ዓለም ነዳዲ ካብ መንጎ ዝመሓላለፈሎም ስትራቴጂካዊ ቦታታት ሓደ ዝኾነ ካብ ቀይሕ ባሕሪ ተገሊልና ኢና። ሎሚ ልምዓትን መጻኢ ዕድልን ሃገርና ልዕሊ ዝኾነ እዋን ኣብ ኢድ በሪ ባሕሪ ዘለዎን ጎረባብቲ ሃገራት ወዲቑ እዩ። ኣብ ብሔራዊ ረብሓ ኢትዮጵያ ልዑል ኣበርክቶ ዘለዎ ሕቶ በሪ ባሕሪ ኢትዮጵያ ኣብ ሕሉፍ መንግስቲ ዘይለዓል ሕቶ ኮይኑ ጸኒሑ እዩ። የውስጥና የውጭ መስተጋብር በፈጠሮ አሻጥር ናይ ውሽጥን ወፃእን መስተጋብር ብሰንኪ ዝፈጠሮ ሽርሒ ኢትዮጵያ በሪ ባሕሪ አልቦ ንክትከውን ተገይራ እያ። በዚ ድማ ነዚ ጉዳይ ምልዓል ባዕሉ ዘይከኣል ኮይኑ ጸኒሑ እዩ። ኢትዮጵያ በሪ ባሕሪ አልቦ ኮይና ኣብ ጸንሐትሉ እዋን ክተዓብዮ ዝነበራ ኢኮኖሚያዊ ምዕባለ ካብ ምስኣን ብተወሳኺ ጉዳይ ድሕንነታ እውን ኣብ ሕቶ ምልክት ኮይኑ ጸኒሑ እዩ። የህዝብ ቁጥር እድገቷ፣ ሁለተኛ ኢኮኖሚ እድገቷ፣ ወሰኽ በዝሒ ህዝባ፣ ካልኣይ ኢኮኖሚያዊ ምዕባለኣ፣ ሳልሳይ ፖለቲካዊ ድሌታ፣ ብሔራዊ ረብሓታታ መሰረት ብምግባር፣ ራብዓይ ድማ ከቢድ ስጋኣት ድሕንነትን ረብሓ ድሕንነታ ኣብ ግምት እንተእቲና ተበጻሕነት ባሕሪ ምርግጋጽ ንኢትዮጵያ ጉዳይ ህልውና እዩ ዝኸውን ማለት እዩ። ኢትዮጵያ ብተፈጥሮ ካብ ዝተዋሃበቶም ጸጋታታ ወደብ ቀይሕ ባሕሪ ተረቋሒ እንትኸውን ታሪኽ ላዕለዋይነት ዝሃገር ኩሎም ድማ ምስ ወደብ ኣዝዮም ዝተኣሳሰሩ ምዃኖም ዝዝከር እዩ። ብምዃኑ ድማ ኢትዮጵያ ብሔራዊ ረብሓን ድሕንነታን ንምርግጋጽ ልዕሊ ዝኾነ ነገር ትኩረት ሂባ ከም እትሰርሕ ይግለጽ። ኣጀንዳ ዳግማይ ምርካብ በሪ ባሕሪ ኢትዮጵያ ሎሚ ዝጀመረ ዘይኮነስ ካብ ጽባሕ ለውጢ ጀሚሩ ምዃኑ ቀዳማይ ሚኒስትር አብይ አሕመድ ገሊጾም። ኢትዮጵያ በሪ ባሕሪ ዝሰኣነትሉ ኩነታት እውን ብመን ከም ዝተወሰነ ዝፍለጥ ጉዳይ ዘይምህላው እቶም ቀዳማይ ሚኒስትር ይዛረቡ። ንምዃኑ እዚ ኣጀንዳ መዓዝ ተላዒሉ ዝብል ሃብታሙ ተክለስላሴ ዘዋደዶ ጸብጻብ ኣሎ። ናዝሬት በርሂዱ ድማ ከም ስዕብ ክተቕርባ እያ። ብፍርዲ ካብ ዝሰኣንክዋ በቕለይ ብዘይ ፍርዲ ዝሰኣንክዋ ቆሎይ ከም ዝበሃል ኩሉ ብፍትሕን ርትዕን ኮይኑ እንተዝኸውን ኣይምኸፍአን ኮይኑ ግና ን13 ዓመታት ዝዘለቐ ኢትዮጵያ ኣሰርተ ናይ ምግባር ርብርባት ኣብ መወዳእታ ነዚ ተግባራዊ ገይሩ እዩ።
ልዕሊ 120 ሚልዮን ህዝቢ ዓፅዩ ታሪክ ኢትዮጵያ ካብ ቀይሕ ባሕሪ ኣሪሕቁ እዮም ኣብ ሓደ እዋን ኣብ ገማገም ባሕራ ከም ድሌታ ትኸውን ዝነበረት ሃገር መን ርሕቅዋ መንከ ወሰነ መልስ ይብሉን መጀመሪያ ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው ፈለማ ኢትዮጵያ በር ባሕሪ ዘስአና ውሳነ መን ወሲንዎ ካቢኔ እዩ ዝኸውን ኢልና ናይቲ ካቢኔ ዶክመንት እንተነገላብጥ ኣይፈልጦን ኣይ ቤት ምኽሪ እዩ ዝኸውን ኢልና እንተሓተትና ቤት ምኽሪ እውን ኣይነበረን ኣይፈልጦን ነቲ ውሳነ ህዝቢ ኢትዮጵያ ብሪፈረንደም እዩ ወሲንዎ ከይበሃል ድማ ንሕና ሽዑ ነርና ኢና ኣብቲ እዋን ህዝቢ ኢትዮጵያ ዘይወሰኖ ተወከልቲ ህዝቢ ዘይወሰንዎ እንተነኣሰ ካቢኔ ዘይረኣዮ ውሳነ መን ወሲንዎ ሓንቲ ገጽ ወረቐት ክንረክብ ኣይከኣልናን ከመይ ከም ዝሰኣናዮ ዘረድእ ሽርሑ ግልጺ ክፍኣት እውን ዝረአዩ ሓሊኽካ ብዘውድቕ ማዕበል ውሽጢ ኢትዮጵያ ኣብ ቅዋማ ጸኒዓ እያ ተደሚርካ ምትሕብባር ተኣሳሲርካ ምዕባይ ጦርካ ምምዛዝ ብዝሓለፈ በራ ንምኽፋት መንገዲ ሰላም ዝጀመረት ኢትዮጵያ ሎም ዘይኮነስ ትማል እዩ ጽባሕ ውላዳት ሓንተዶ ዘተሓቃቀፈ ስምምዕነት እዩ የኛ የመደመር ሞቶ ማካፈልም አለው የምናካፍለው ፍቅር የምናካፍለው በጎ ናትና ናይ ምድማር መቶ ምክፋል ኣለዎ እነካፍሎ ፍቅሪ ሰናይ ቃል ጥበብ ንዋይ ምስእሱ ወዳኣፎም እንካፈሎ ዓሰብ ይኸውን እቲ ግድብ ፈሪሱ ድልድል ምህናጽ ኣብ ዝተጀመረሉ ብትእዋን ኢትዮጵያ እንትንተሓባበር የጥዕመልና እንትንቀራረብ ይቕናልና እዩ ዝብል ኣርኣያ ፍቅሪ ምትሕባር ምውላዱ ተዘይተሪፉ ሰላም ናብ ቁጠባዊ ምትሕባር ይዕበ ድሌት ኢትዮጵያ ይነሩ ለሞን እዩ ሰላም ብቻውን በቂ አይደለም ሰላም የቀጥሎ የሚሰራ ስራ ቤዝ ነው ሰላም ጥራህ እኹል ኣይኮነን ሰላም ቀጺሉ ንስራሕ መሰረት እዩ ናብ ቁጠባዊ ምትሕባር እንተዘይዕቢናዮ ክባላሾ ስለ ዝኽእል ናብ ድሕሪት ከይምለስ ከመይ ጌርናም ንቅድሚት ክንከይድ ከም እንኽእል ኢና ተዛቲና ዓሰብ ርኢናዮ ኢና ትማሊ ፕሬዚዳንት ኢሳያስ ዛላምበሳ ርእይዎ እዩ ብድሕሪ እዚ ድማ ናብ ማሳዋይና ክንከይድ ስለዚ ብኩሉ አንፈት ዘለው ዶባት ተኸፊቶም ህዝቢ ምስ ህዝቢ ተራኺቦም ብንግዲ ብሓሳብ ብባህሊ ምልውዋጥ ንክኽእሉ ንምግባር እዩ ትማሊ ጠጠው ካብ ዝበልዎ ሸተት ዝበሉ ቀዲሞም ካብ ዝሓዝዎ ናይ ምትሕባር ቅዋም እንትወፁ ታሪክ ክፈርዶም ዝቐረበ ታሪኻን ጸላእቲ ኢትዮጵያ ሕልሞም ከንቱ ዝገብር ጉዕዞ ዘይተርፍ ምዃኑ ኢትዮጵያ ክሳበ ዝደናገጹ ነጊራቶም እያ ኣብዚ ኸይዲ ግና ኢትዮጵያ ሰላም ናይ ኩሉ ግዜ ሕርያ እዩ ኤርትራ ህዝብ አሁንም ወንድም ህዝብ ነው ምስኪን ህዝብ ነው አገሩን ለቆ የተሰደደ ያለ ህዝብ ነው ህዝቢ ኤርትራ ሕዝውን ሓውና እዩ ምስኪን ዓዱ ገዲፉ እናተሰደደ ዘሎ ህዝቢ እዩ ምስ ህዝቢ ብሓባር ምስራሕ ምዕባይ ድሌት ኣለና ብፍጹም ናይ ኩናት ድሌት የብልናን ብሕጋውን ብዘተን ክፍታሕ ይኽእል እዩ ንብዙሓት ሃገራት ብንጽል ተዛሪበ እየ ቤት ምኽሪ ክሰምዖ እንተተደልዩ ግና ንኣሜሪካ ንቻይና ሩስያ ኣውሮፓን ኣፍሪካን ነጊረ እየ ጉዳይ በር ባሕሪ ዘይተርፍ ስለ ዝኾነ ሸምጉልና እሞ መፍትሒ ኣምፁልና ምትሕብባር ኣይተፈተወን ምትእሳር ኣይተፈቐደን ሓቢርካ ምልማዕ እውን ቦታ ይረኸበን ትልሚ ጸላኢ ፈላማይን መወዳእታን ጸገምን መከራን ኢትዮጵያ ምንዋሕ እዩ ሕዚ ዘሎ ይኾኖ ዝብል ወለዶ እዩ መሊስካ ንምርካብ ንምስኣን ዝወድአ ግዜ ኣይውድአለይን ዝብል እዩ ቀይ ባህርን ኢትዮጵያ ለማጣት 30 ዓመት ከዚያ በላይ የወሰደ ቀይሕ ባሕሪ ኢትዮጵያ ንክትስእኖ 30 ዓመታትን ልዕሊኡን ዝወሰደ ቃልሲ እዩ ነይሩ ከም እትፈልጥዎም ብቃልሲ 30 ዓመታት ኣብ ቃልሲ 30 ዓመታት ውሽጢ ብርብርብ ብዙሓት እዩ ኢትዮጵያ ዝሰኣነቶም ካልእ 30 ዓመት የድልያ እዩ ኢለ ግና ኣይሓስብን ብዝተረጋግአ መንገዲ ብዘተም ምኻድ ኣድላይ እዩ ዝደልዮ እንተተዛቲና ግና ንምስኣን ዝወድአልና 30 ዓመታት ንምርካብ ይወድአልና እዩ ኢለ ኣይሓስብን ፍትሒ ሕጊ ታሪኽን ስነ ህዝብን ኣብ ጎኒ ኢትዮጵያ ጠጠው ኢሎም ሓቂ ከበር ናበልዮም ኣድማስ ሃገር ሕቶውን ተንጠልጢሉ ይርከብ ኢትዮጵያውን ሰማዕ እንተሃልዩ ድሌተይ ምምልኡ ዘይተርፍ ብሰላም ብምድማር ይኹን ኣብ መባል ትርከብ ዝሐሸት ሃገር ንወለዶ ንምውራስ ጸገማታ ብምፍታሕ
ትልምታታ ተዕውት ሃገር ምህናጽ በዝወለዶ ተጀሚሩሎም ከምቲ ሓድነት ዝሓለወት ሃገር ካብ ቀዳሞት አያታት ዝተቀበልናዮ ነዚ ሓደራ ምስግጋር ሓላፍነት ዝወለዶ ምዃኑ ይግለጽ። ዳሃብ ያሲን ኢትዮጵያ ናይ ነዊሕ እዋን ታሪክ ዘለዎ ሃገር እኳ ተኾነት ከም ቀደምትነታ ንህዝባ ናብራ መምዕርራይ ፈተና ኮይኑዋ ጸኒሑ እዩ። ሃገር ንምልዋጥ ዝተገበሩ ጻዕርታት እውን እንተኾነ ኣብ እዋኑ ኣብ ረብሓ ብዘይምውዓሎም ዕድላት ባኺኖም ድሕሪት ክንተርፍ ገይሮምና እዮም። ብርግጽ ሎሚ ዝለዓለ ሕቶታት ንምምላስን ንጽባሕ ታሪክ ንምቕማጥ ግዘ ብምጥቃም ብስልጠት ምጓዓዝ ግድን ዝብለሉ እዋን እዩ። ንሕና ኢትዮጵያውያን ትማሊ ኣብ ዓለም ዝተሳለጡ ዓበይቲ ኢንዳስትሪ ኣብዮታት ስለ ዝሓለፉና ስለ ዝደንጎና እውን ዋጋ ከፊልና ኢና። ነዚ ንምክሓሓስ ሎሚ ብፈጠራ ተጓዒዝና ለውጢ ምምጻእ ዘይንደራደረሉ ጉዳይ ህልውናና ኮይነሎ። እንደኔ ማየት ዕድል ካላችሁ አላቅም ከማይ ናይ ምርኣይ ዕድል ተሃልይኩም መናእሰይ ኢትዮጵያ ክንደየናይ ነገር ይፈጥሩ ምህላዎም እንትርኢ ብጣዕሚ እየ ዝድነቕ። እዚ ዓቕሚ ኣብ ውሽጥና ኣሎ ዶ? ምስ ኮንትራክተር ወፃኢ ጀሚርና ኮንትራክተር ውሽጢ ዓዲ ወሲዱ ኣጸቢቖም ሰርሕዎ ስራሕ ኣሎም። ንኣብነት እውን ሩዋ ጸግዒ ክርኢ ንኽእል። ዝሓሸት ሃገር ጽባሕ ንወለዶ ንምውራስ ጸገማታ ብምፍታሕ ትልምታታ ትዕውት ሃገር ምህናጽ በዝወለዶ እዚ ተጀሚሩ ኣሎ። ሉዓላውነታ ዝተኸበረ ሓድነታ ዝሓለወት ሃገር ካብ ቀዳሞት ወለዶ ከም ዝተረከብና ንሕና እውን ነዚ ሓደራ ንወለዶ ብምብጻሕ ታሪኻዊ ሓላፍነትና ክንዋጻእ ኣለና ዝብል ወለዶ ተፈጢሩ እዩ። ብርግጽ እውን ዘጋጥሙ ዘለዉ ጸገማታ ሰጊራ ለውጢ ንምምጻእ ዝግበር መንገዲ መደመር ዝተፈለየ ምቕልጣፍ ዝሓተሉ እዋን እዩ። ነዚ ንምግባር ተኽኢልና ናብ ምዕባለ ዝተሰጋገረት ምዕሪት ሃገር ዘይትፈጠረሉ ምኽንያት የለን። እዚ ግና ሃገር ናይ ምቕደም ቆራጽነት ዝሓትት እዩ። ምኽንያቱ እውን ሃገር እትህነጽን እትፈርስን ብደቀ ምዃኑ ካብኒ ሶርያ፣ ሊብያን፣ የመንን ምምሃር ይከኣል። ትማሊ ሃገር ንምሕላው በብጎበታት ዝተሰዋእና ወለዶ ንዓዲ ሰብ ንምግልጋል ድራር ዓሳ ንምዃን ብኸመይ ንብህግ ኢሉ ዝተለዓለ ወለዶ ሃገር ንምስራሕ ንዜጋታት ምዕሪት ሃገር ንምፍጣር ምጅማሩ ሎሚ ከም ምርኣየ ኮይኑ ኣሎ። ወለዶ ንስደት ክብህግ ዝገበሮ ሕማም ንምሕካም ሃገር ምልማዕ ዓብይ ገዛ እዩ ትጽቢት ይግበር። መሰጠት ያለበት ሃገር ነው። ቀዳምነት ክወሃብ ዝግብኦ ሃገር እዩ። ሃገር ተዘይሃልዩ ልምዓት ስድራ የለን። ዘለዓለም ተገዛኢ ሓሽከር ካልእ ሃገር ኮይንካ ኢኻ ትነብር። ነዚ ጋህዲ ንምግባር ካብ ስድራ ጀሚሩ ምስራሕ ጽባሕ ንትህነጽ ኢትዮጵያ ወሳኒ እዩ። ብምዃኑ እውን ናይ ጽባሕ ኢትዮጵያ ዝውስን ናይ ሎሚ ወለዶ ኣብ ኢዱ ዘሎ ዘርኢ ምዕባለ ንፍረ ኸብቅዕ ንጽባሕ ሎሚ ምስራሕ ናይ ዝወለዶ ሓላፍነት እዩ። ህንጸት ስርዓት ዴሞክራሲ መሰረት ዝሕዝ ትካላት ህዝቢ ብህዝባዊ ጠለባት እንትምልኡ ምዃኑ ይግለጽ። ኣብ ዝሓለፉ ተኸታተልቲ ዓመታት ለውጢ ግልጋሎት ወሃብቲ ትካላትን ኣብ ህንጸት ስርዓት ዴሞክራሲን ወሳኒ ግደ ዘለዎም ትካላት ኣብ ምህናጽ ብሪፎርም ክሓልፉ ኣብ ምግባር መዳይ ብርክት ዝበሉ ዕማማት ተሳሊጦም እዮም። መርሃ ሰላም መረሳም ተወሳኺ ኣለዎ። ህዝቢ ዶብ መንግስቲ ሉዓላውነትን ሃገር ዝበሃል ኣምር ኣብ ምጽናዕን ተረባሕነት ይኹን ህላው ዜጋታት ኣብ ዱልዱል ጸፍሒ ንምቕማጥ መሰረታዊ ዛዕባታት እዮም። ህልው ኩነታት ሃገራት ግምት ውሽጢ ብምእታው ዝተፈላለዩ ጠበብት ዝተፈላለዩ ምሕደራዊ ብልሕታት ምሒዞም ንዓለም ኣበርኪቶም እዮም። መሰረታዊ ጠለብ ዜጋታት ብመሰረታዊ ጠለብ ደቂ ሰባት ዝስራዕ ዘይለዋወጥ ሽኻል እንተለዎ እውን ዘይቋረጽ ድሌት ደቂ ሰባት ካብ እዋን እዋን ህልው ኩነታት ተማእኺሉ ጠለባቱ ይስፍሕ እዩ። ጠለብ ገለ ክፋል ማሕበረሰብ ይኹን ውዳበ ጠለብ እቲ ኻሊእ ክፋል ኣብ ዘይኾነሉ ጎንፂ ዝፍልፈለሉ ባይታ ንባዕሉ ደው የብል። እዚ ጠለብ ዝንትርኣስ ጎንፂ ወይ ድማ ኮንፍሊክት ኦፍ ኢንተረስት ኣብ ህላዊ ሃገርን ዜጋን ሓሰያ ከይብጽሕ ከም ተቐዲሙ ዝተጠቕሰ መንግስታዊ ተግባራት ወይ ድማ ምሕደራዊ ብልሕታት መሰረት ክሕዙ ብምግባር ፍታሕ ይናደየሎም። እዞም ብቁጠባ ብሰላምን ጸጥታን ብሰብኣዊ ጠለባትን ካልኦት ዝግለጹ ጠለባት መሰረት ዝሕዙ ወይ ድማ ዝትግበሩ ትካላት ብምህናጽ እዩ። ትካላት መሰረታዊ መጣየሽ ልኡኽ እንተለዎም እውን ብናይ ውሱናት ወይ ድማ ፖለቲካዊ ውዳበታት ጠለብ ብእዋናዊ ድሌታት ክዕብለሉሉን ህዝቢ ከም ህዝቢ ዓይናተይን ስምዒት ክሕድረሎም ዝረአናሉ ኣጋጣምታት ሰፊሕ እዩ። እዋናዊ ድሌታት ንብል ተለና ህልው ኩነታት ቁጠባን ማሕበረሰባዊ ድሌታት ዘማእኸሉ ኣብ ክሊ ግዜ ዝፍጸሙ መንግስታዊ ዕማማት ተዘይኾነ ኣብ ዝዝረበሉ እዋን ዝርከቡ ውልቀ ድሌት ውልቀ ሰባትን ውዳበታትን ንምባል እዩ። ህንጸት ዲሞክራሲያዊ ስርዓት ብትካላትን ብቕኑዕ ትካላዊ ተግባራትን ባይታ ዝሕዝ ከም ምዃኑ ኢትዮጵያ
ትካላት ህዝብን መንግስትን ዝኸዱሉ ኣግባብ ፈቲሻ ኣብ ናይ ለውጢ ፈላማ ዓመታት ካብ ዘሳለጠቶም ተግባራት ውሽጢ እቲ ሓደ ሪፎርም ትካላት እዩ። ሪፎርም ትካላት ግቡእ ዓቕሚ ንግቡእ ቦታ ብቴክኖሎጂ ክድገፉ ምግባር ንሰራሕተኛታት ምቹ ናይ ስራሕ ቦታ ምፍጣርን ዝኣመሰሉን ሓቅታት ዝሓቁፍ እዩ። ዲጂታላይዜሽን ከም ሓደ ስትራቴጂ ቀሪጻት ትጓዓዝ ዘላ ኢትዮጵያ ኣብ ዝሓለፉ 6-7 ዓመታት ብዘሳለጠቶ ዕማማት ክትዓግብ ዝገብረ ሓቂ የለን። እዚ ዘይዕግበት ናብ ዕግበት ዘብጽሕ መንገዲ ብምጽራግ ንምዕጋብ ዘጽዕር ከም ምዃኑ ብግልጋሎት መሶብ ሓደ ማእኸል ኣቢልኻ ማሕበረሰባዊ ድሌት ብግዘን ብገንዘብን ንምውሓስ ሞዴላት ተቐሚጣ መላእ ሃገር ናብ ትግበራ ሰጊሩሉ ዝተማዕራረየ ዋሕዚ ግልጋሎት ወሃብቲ ትካላት ሙሉእ ብምሉእ ንምርኣይ ኣብ ጉዕዞ ንርከብ። ብኻሊእ ወገንን ብመሰረታውነትን ህንፀት ስርዓት ዲሞክራሲን ትካላትን ንብል ተለና ፓርቲ ወይ ድማ ፖለቲካዊ ውዳበ ንመንግስት ኣብ ዝመርሐሉ ህገ መንግስታዊ ስርዓት ሽኻሎም ህዝቢ ዝገበሩ ዘይሻሮት ትካላት ሃገር ብሻራውነት ዝጽለዉ ከይኾኑ ናይ ምግባር ዕማም እዩ። ኣብ ህንፀት ስርዓት ዲሞክራሲ እንዳነጥፈት ትርከብ ኢትዮጵያ ዋላ ታሪኻዊ ንጻፋት እንተለውዋ እውን ህንፀት ሃገረ መንግስቲ ዘይምዝዛማ ኣየካትዕን። ህንፀት ስርዓት ዲሞክራሲን ሃገረ መንግስትን ምርድዳ መሰረታዊ ጠለቡ ምዃኑ يرداد ፖለቲካዊ አፈላላያት ማህበረሰባዊ ምንጽጻላት ዘስዕበላ ኢትዮጵያ ኮሚሽን ሃገራዊ ዘተጣይሻ ዕቱብ ስራሕቲ ዳሰርሐት ትርከብ ዝጠወስናዮም ዕማማት ቅድሚ ባይታ ማሐዞም ኣብ ፈላማ ዓመት ለውጢ ትካላት ዘይሻሮቱ ክኾኑ ብምኽንያት መረጻ ዝተደፉ ዜጋታት ቦርድ መረጻ ክመርሑ ዝተገበረሉ ሓቂ ሕዚ ብቴክኖሎጂ ክዝምኑ ይጻዕረሎም ዘሎን ዘይናዓቅ ለውጢ ዝነበሮም ቤት ዕዮታት ጸጥታ ከም መርበብ ሓበሬታን ድሕንነትን ፖሊስን ካብ ፓርቲያዊ ጽዕንቶ ሓራን ምግባር ዝተኸደሉ ርሕቀት ናይዚ ናይ ለውጢ ዓመታት ተዘክሮና እዩ ክእለት ክመርሕ ኣብ ዝማዓደሉ ሓቅታት ዓለምና ፖለቲካ ሃገርና ሓቂ ብዝሃ ቋንቋታት መሰረት ብምግባር ዝሓንጽጾ አጠቃቀማ ኃይል ሰብ ንትካላት ባዕሉ ዝኻለ ሳይንሳዊ መሰረት ዝነብረሉ ሓሜት ክረቦም ዝገብር እንተኾነውን ፖለቲካዊ ዓብላላይነት ገለ ከባቢ መሰረት ገይሩ ትካል ካብ ተመሳሳሊ ከባቢ ብዙመጹ ሰባት ክምራሕ ክዕበጥ ዝተገበረሉ አጋጣሚሎ እዚ ንገለ ማሕበረሰብ ብጎቦ ዓይኒ ክትመት ዝገብር ጌጋ ኣብ ምቕራፍውን ዝተኸደ ርሕቀትን ዝተቀርፈ ጸገምን ኣሎ ነዚ ኣብነት ሰራዊት ምክልኻል ኣብ ፈላማ ዓመት እቲ ለውጢ ዘሳለጦ ሪፎርም እዩ ሰራዊት ምክልኻል ብዘይቋርጽ ሪፎርም ውሽጢ እዩ ዝሓልፍ ዘሎ ከም ለውጥ ድማ ብብርካ ዓለም ለኸ ዝባሕቱ መሳርሕታት ኩናት ምባሕቱ ናይ ባዕሉ ተተኮስቲ ክሳዕ ድሮን ምፍራይ ምኻሉ ካብ ዝነበሩ ብዕጽፋ ዓቕሚ ኣብ ማሕበራዊ ተሳትፎ ንጥፈት ከም ዘለዎ ኣብነታት እዮም زيناتنا حزون دقصلو يركبوا تملكتنا حزدما ناب زين عداقا كسقركم عودي مفراي اندستري اب ايكونومي تيبيا زلو اجام كاب عامت ناب عامت ناوسخ ممصو منستر اندستري ملاكو علبل قالي تملوم منستر اندستري ملاكو علبل مس قلقالو زين ايتيبيا بزنورم صانحيت غوسغواس ايتيبيا تفري مفرايت اندستري تات ناي مفراي عقمم نكوس كمزخ على تزاريبوم እቲ ጎስጓስ ኣብ ኢትዮጵያ ብዓውዲ መፍራይ ኢንዱስትሪ ዘለዎ ዓቕሚ ንምዕባይን እቲ ኢኮኖሚ ንምጥንኻርን ዝተጀመረ ሃገራዊ ጎስጓስ ምዃኑ እውን ሓቢሮም ስለ ዝኾነ እውን ኢትዮጵያ ዘለዋ ሰፊሕ ሃፍትን ሓይሊ ሰብን ብምጥቃም ፍርያት ውሽጢ ሃገር ኣብ ምዕባይን መጠን ናብ ወጻኢ ዝለኣኽ ፍርያት ኣብ ምውሳኽን ለውጢ ግንዛቤ ምምጽእ እውን ኣፍሊጦም እዮም ሕዚ ድማ ናብ ዜና ወጻኢ ክሰግር ፕሬዚዳንት አሜሪካ ዶናልድ ትራምፕን ፕሬዚዳንት ቻይና ሺ ጂንፒንግን ኣብ ደቡብ ኮርያ ኣብ ዝተፈላለዩ ዛዕባታት ጠመተ ዝገበረ ዘተ ኣሳሊጦም እቲ ዘተ ኣብ ዝተፈላለዩ ዛዕባታት ብምትሕባር ምስራሕ ኣብ ዝከኣለሎም ኩነታትን ሓበራዊ ተረባሕነትን ጠመተ ዝገበረ እዩ ተባሂሉሎም ፕሬዚዳንት ትራምፕ ኣብ ዝሃብዎ መብርሂ ምስ ፕሬዚዳንት ሺ ጂንፒንግ ዝገበርናዮ ዘተ ኣብ ኩሎም ዛዕባታት ስምምዕ ከም ዝተገበረ ብምግላጽ እዚ ናይ ክልቲአን ሓያላት ሃገራት ኩለ መድያዊ ምትሕባር ብዝበለጸ ዘጠናኽር ከም ዝኾነ እዮም ተዛሪቦም ብመሰረት እዚ ስምምዕ ኣሜሪካ ኣብ ልዕሊ ሸቐጣት ቻይና ኣንቢራቶ ዝነበረት ቀረጽ ካብ 57 ናብ 47 ሚታዊ ከም እትንኪ ዝገለጹ ኮይኖም እቲ ስምምዕነት ኩሎም ወገናት ብዓውዲ ኢኮኖሚ ዝኣተውኦ ውጥረት ከዘሓሕሎ እዩ ዝብል ትጽቢቶሎም ፕሬዚዳንት ሺ ጂንፒንግ ብግዶም ክልቲአን ሃገራት ብዝተፈላለዩ ዓውድታት ብምትሕባር ብምስራሕ ሕውነተን ብዝበለጸ ምጥንኻር ይግብአን ኢሎም ኣሎም
تملكتي مع زينا قدمي مزامنا قند زيناتات زعلت كزخاخركم قدماي منستر ابي احمد اب استتحاز بجت عمت اب كبابي 9 مليون هكتار مريض زخون سرناي كفري كبلو تزاريبهم ጥንታዊ ስልጣኔ ኢትዮጵያ ምስ በር ባሕሪ ዝተኣሳሰረ ምንባሩ ምሁራን ታሪክ ገሊጾም ካብ ዜና ወፃኢ ፕሬዚዳንት ኣሜሪካ ዶናልድ ትራምፕን ፕሬዚዳንት ቻይና ሺ ጂንፒንግን ኣብ ደቡብ ኮርያ ብዝተፈላለዩ ዛዕባታት ጠመተ ዝገበረ ዘተ ኣሳሊጦም باركس تملكتي مع زينا بزيزا زيبنا سلام كتالكم مع زينا نمسكن سلام